እዚ አገልግሎት ድምጽ ሰላምና እዩ። አገልግሎት ሬዲዮ ሰላምና ኩል ግዜ ምሽት ካብ 8 ፍርዓን ክሳብ ሰዓት 9 30 ሓደን ሓጺር ማዕበል ይፍኖ ለምውን ጥዑም ዜና ዝብል መደቢና ሒዝና ቀሪብና ዘሎና ካብ ልብና ኣዜና ነፍቀረኩም ኩልኹም ሰማዕትና ኣምችኡን ኣብዘይ ምችኡን ቦታ ኮይንኩም ንድምፂ ሰላምና ክትከታተሉ ብሃንቀውታት ፀባበይና ዘለኹም ሰላም እግዚኣብሄር ይብዝሓልኩም እናበልና ናብቲ ሓሙስ በዚ እዋን ዝነቕርበልኩም መፅናዕቲ መፅሓፍ ቅዱስ ብሓባራዊ ዘተኢና ተቐሪብና ዘለና ንሎም እውን ኣብ ካልኣይ ሳሙኤል ምዕራፍ 24 ካብ 10 ክሳብ 17 መሰረት ዝገበረ ኮይኑ ብዕሽነት እነምፅኦ መዘዝ ዝብል ኣርስቲ ኢና ሂብናዮ ዘለና። መጀመርታ ግን ሓብትና ሙዚት ምሕረትካ እዩ በዚሑለይ እናበለት ክዝምር ተቐሪባ ኣላ። ሓቢርና እስኪ ንከታተላ። ምሕረትካ እዩ በዚሑለይ፣ ምሕረትካ እዩ በዚሑለይ፣ ኩም ሰማዕትና ሰላም ክርስቶስ ይብዝሓልኩም እናበልና ናብዚ ሓሙስ መደብና ብሓጎስ ንዕድመኩም ኣሕዋተይ እውን ምሳይ ኣለው። ሎሚ ኣብ ካልኣይ ሳሙኤል ምዕራፍ 24 ካብ ቁፅሪ 10 ክሳብ 17 መሰረት ዝገበረ ብዕሽነትና እነምፅኦ መዘዝ ዝብል ኣርእስቲ ኢና ሂብናዮ ዘለና። እቲ ቓል ኣምላኽ ኣነ ከንብቦ እየ። ብሽም የሱስ ዳዊት ነቲ ህዝቢ ምስ ቆፀሮ ግና ልቡ ወቕዖ። ዳዊት ድማ ንእግዚኣብሄር በዚ ዝገበርክዎ ብዙሕ በዲለ እየ ብዙሕ ከዓ ዓሽየ እየ እሞ ሕጂ ድማ ወ እግዚኣብሄር በጃኻ ነቲ ኣበሳ ባርያኻ ኣርሕቆ በሎ። ዳዊት ንግሆ ምስተንስአ ከዓ ቃል እግዚኣብሄር ናብ ነቢይ ጋድ ናብቲ ናይ ዳዊት ረኣይ መጺኡ በሎ። ኪድ ዳዊት እግዚኣብሄር ሰለስተ ነገር ኤምብረልካ ኣለኹ ካብ እናኣኻ ሓንቲ ሕረ ገብረልካ ከዓየ ይብላ ኣሎ ኢልካ ተዛረቦ። ጋድ ድማ ናብ ዳዊት መጺኡ ኣብ ሃገርካ 7 ዓመት ጥሜት ክመፀካዶ ወይ 3 ወርሒ ኣብ ቅድሚ ፀላእትካ ክታድም ንሳቶም ከዓ ክሰጉኻዶ ወይስ ኣብ ሃገርካ 3 መዓልቲ ፌራ ክኸውን ዶ? ሕጂ ነቲ ዝለኣኸኒ እንታይ ከም ዝመልሰሉ ኣስተውዒልካ ርአ ኢሉ ነገሮ። ዳዊት ንጋድ ኣዝዩ ጨኒቐኒ ኣሎ ግና ኸ ምሕረቱ ብዙሕ እሞ ኣብድ እግዚኣብሄር ድኣ ንወድቕ እምበር ኣብድ ሰብሲ ኣይወድቕን በሎ። ሽዑ እግዚኣብሄር ካብ ንግሆ ጀሚሩ ክሳዕ እታ ምድብቲ ግዜ ናብ እስራኤል ፌራ ሰደደ። ካብቲ ህዝቢ ከዓ ካብ ዳን ክሳዕ ብኤርሸባዕ 70,000 ሰብ ሞተ። እቲ መልኣኽ ንየሩሳሌም ከጥፊ ኢሉ ኢዱ ምስ ዘርግሐ ድማ እግዚኣብሄር በቲ ክፉእ ተጣዕሰ።
نتزب زيت فء ملأخك يأكل حج سيد كامل السابلو تملأخ زياب هيرك أبتقى عودي أراونا اتيبو ساوي نبري داويد ما نتزبي زوك زنبري ملأخ مسرايو نكزي أبهير بلو نو أنا إيه زبدلكو أنا خايا خفو زقبركو إذا نباقي عقنا انتاي قبرا بجاها إدكا نباين نبيت أبوين تخون بلا زي أبهير كالو يبارخ حونا شام كتصلي لناك حتوه بنا እግዚአብሔር ምሽም ኢየሱስ ክርስቶስ ለመስግነ ካለና ካፍትናት ካመገዲ ክንሳሐት ካለና እግዚአብሔር ልብና ድማ ፍለጠና ክርዳአና ከሎ አልጥፍና ክንመለስ ግድግፈና ልምና ካለው ምሽም ኢየሱስ ክርስቶስ ካብዚ ቃል እዚ ንህወትና ዝሆነና ትምርቲና ህወት ምርት ክንወስድ ጠልጥፍና በአጉ እግዚአብሔር ነገራትና ቅድሚሃ ክንስተካከል ብዝምለስ ልብ ቅድሚሃ ክንርከብ ሞ ነቲ ብምምላስ ዝርከብ በረከድማ ተማቀልትን ተቋደስን ኮይና አብትናይ ምህረት ጽላልካ ክንነብር ግድግፈና ጽልያለሁ ስለት ገብረ ሁሉ ጽቦን አመስግና ካለና በስም ኢየሱስ አሜን አሜን ወይታ ይርዳአና ሻሜ ጥዑም ጸሎት ፓስተር ሐወይ ነዚ አነ ዘንበብ ኮዶ ህጽራብል ካብናት ከቃላት ንግረና ሐራይ አብዚ ክፍል እዚ ንሪኦ ዘለና አንተ አዩ ጅምር ከለተ ጽሑፍ እግዚአብሔር ንእስራኤል ተቆጥዒዎ ከም ዝነበረ እዩ ዝነግረና ከም ውጽኢቱ ኸ ነትናይ ሰይጣን መኽሪ ነትናይ ሰይጣን ሐሳብ ሕሊፉ ከም ዝሃቦም ዳዊት እዚ ኩሉ ኣብ እግዚአብሔር ነበሮ ትውክልቲ ኣብ እግዚአብሔር ዝነበሮ ትምክሕቲ ሓዲጉ ሰራዊትን ኣብ ምቁፃር ህዝቡን ኣብ ምቁፃር ከም ዝኣተወነ ናብ ቅልፅም ክውከል ከም ጀመር ሞ ከም ሳዕብየኒ ከዓ ሳዕብየን ትዕሽነት ከዓ ብዙሕ መዘዝ ኣብ ሂወቱ ከም ዘምፀ ብዙሕ ቅፅፈት ብዙሕ ጥፍኣት ክኸውን ከሎ ኢና ንሪኦ ስለዚ ብዛዕባ እዚ እቲ ሓሳብ ድዛረብ ካብ ኣምላኽ ትውክልትኻ ክትኣሊ ከለካ መዓት ናብ ርእስኻ ተምፅእ ማለት እዩ ጎይታ ይርዳኣና ካብ ኣምላኽ ትውክልትና እንተደኣ ኣሊና ዝመፅእ ሳዕብየን ነብሲ ወከፍና ንፈልጦ ኢና እምበኣር ናብቲ ዕላማ ክንከይድ ኢና ዝባሪ ኣምላኽ ነዚ ክፅሕፎ ከሎ ሲ ነቶም ሽዑ ዝነበሩ ኣመንቲ እንታይ ከመሓላልፈሎም ደልዩ ምበልና ሻምሓ ወይ ሕራይ ዕላማ ናይ ፅሑፍ እዚ ሓደ ታሪኻዊ ፍጻመ እዩ ዝስነደልና ዘሎ ኣብ ታሪክ ዘጋጠመ ነገር እዩ ኣብ ናይ ዳዊት ናይ ንግስነት ዘመን ከዓ ዘጋጠመ ነገር እዩ ካልእ ኣብ ከዓ ጎሊሑ ንሪኦ ከም ዕላማ ከዓ እንታይ እዩ እዚ ሰብ እዚ መራሒ እዩ ግን መራሒ ኮይኑ ዳዊት ንኣምላኽ ዝፈልጥ እዩ ካብ መጀመርታ ብእግዚኣብሔር ተደጊፍ ናብዚ ቦታ ስልጣን ናብዚ ቦታ መሪሕነት እውን ደይቡ ናይ ንግስነት ማለት እየ እዚ ኩሉ ንኣምላኽ ዝነበሮ ትውክልቲ ኣብ ኣምላኽ ዝነበሮ ምድጋፍ ግን ኣብዚ እዋን ዝበፂሑ ግን ስለምንታይ ከምኡ ኮይኑ ኣይፈልጥን እየ ግን ካብ ኣምላኽ ዝምብል ክብል ከሎ ሞ ኣብ ገዛ ዓቕሙ ኣብ ብዝሒ ስራዊቱ ክውከል ከሎ እግዚኣብሔር ካ ነዚ ነገር እዚ እንደገና ነዚ ቅልፅም ዝክሰብሮ ከም ዘለየ ምክንያቱ እቲ ቅልፅሙ ብስጋ ዝገብር ርጉም ይኹን ስለዝብል መርገም እዩ ዘምፃልካ ማለት እዩ እዚ ኣብ ኣምላኽ ምውካል ግና ሰናዩ ብሩኽ ይብለና ስለዚ እዚ ዓይነት ነገር ክኸውን ከሎ ሞ ድሓር ግን እቲ መራሒ ብዝወሰዶ ውሳኔ ጌጋ ውሳኔ ግን እቲ ህዝቢ ክህሰይ ከሎ ከዓ የርኤና እሞ ስለዚ ከም መራሕቲ ከመይ ብጥንቃቐ ክንዓይ ክንውስን ከም ዝግባኣና እውን ኣብዚ ጎሊሑ ንሪኦ ሓሳብ እዩ ይብል ተባረኽ ሻምሓ ወይ ፅቡቅ ጌርካ ኣብሪሄካዮ ብጣዕሚ ዘገርም እዩ ሰብ ካብ ሓሳብ ኣምላኽ ወፂኡ ኣብ ቅልፅሙ ክፅጋዕ ከሎ ሲ ዘሎ ዕሽነት ወይ ድማ ዘሎ ሳዕብን ኣብርህዎ ንግና ድማ መራሒ ብዝወሰኖ ውሳነ ሲ እቲ ህዝቢ ክጉዳእ ከሎ ስለዚ ብሕልፊ ኣብ መሪሕነት ዘለና ሰባት ሲ ብንውስኖ ውሳነ ክሳዕ ክንደይ ክንጠንቀቕ ከም ዝግባአና እዩ ሓውን ኣብርሂልና ተባረኽ ፓስተሬታይ ትብል ሕራይ ዕላማ ከምዚ ሓወይ ሻንኩሎ ፀንሐ ኮይኑ ገላ ሓሳባት ክውስኻኡ ማለት እዩ እንድሕር ዳኣ ርእናዮ ኣብኡ ዳዊት ድምለስ ልቢ ነይርዎ ተመላስ ልቢ እዩ ከምዚ ዝረኣናዮ እቲ ሓሳብ ብዓብዩ እግዚኣብሄር ተቆጢዕዎም ስለ ዝነበረ እቲ መዓት ከዓ ክመፅእ ክቕፅዑ ስለ ዝነበሮም ይመስለኒ ዋላ ዩኣብ ንምንታይ ደሊኻ እዮ ንምንታይ ከዚ ኮነ ኢሉ ክሓቶ ከሎ ሲ ክምለስ ከሎ ቀልጢፉ ክምለስ ከሎ ኣይንሪዮ ኢና ዩኣብ መሓልፎ ነቲ ሓሳብትስ ኣዝዩ ይፅየፎ ነበረ ይብለና ስለዚ ኣምላኽ ተደይ ረድእካ ኣምላኽ ተደይ ሓጊዝካ ዋላ ኣዝዩ ፅዩፍ ዝኾነ ውድቕ ዝኾነ ሓሳብ ኣሳላሲልካ ወይ እውን ንዑ ኣሳሲኻ ሲ ናብ ዘይተደልየ ጥፋኣት ክትከይድ ከም ትኽእል ዓይነት ትምህርቲ ክንወስደሉ መታኒቲ ዕላማ ናይቲ ፀሓፋይ ኮይኑ ዝስማዓኒ ማለት እዩ ተባርኽ ፓስተር ሓወይ ስኻውን ፅቡቅ ጌርካ ብርሂካዮ እስከ ጎይታ ድሰምዕ እዝን ልቢ ይሃበና ብሕልፊ ሕዋትና ክመኽሩና ከለዉ ቶም ኣብ ላዕሊ ፅፍሒ ሓላፍነት ዘለና እወ ኢልናሲ ጠጠው ኢልና ክንሓስብ ኣምላኽ ርዳእና ክብል ደሊ ኣነው ናብቲ ሕዋትየ ዘለዎ ቁርብ ኩስ ክተርኣ ኮይነ ዳዊት ኣብ እግዚኣብሄር ዘይኮነሲ ኣብ ብዝሒ ሰራዊቱ ብልቡኡ ሃቂኑ ነዚ ኣብኡ ክእመን ከም ዝደለየ እግዚኣብሄር ስለ ዝረኣየ ብጣዕሚ ሓዚኑ ቅድሚ ሕጂ እውን ከምቲ ፓስተር ክብሎ ዝፀንሐ ገለ ሓጢኣት ገይሮም ነይሮም እዮም ገለ ኣበሳ ገይሮም ነይሮም እዮም እሞ ግን ኣምላኽ ድማ ስለ ዝተዛረበ ተዛረቦ ከዓ ይፍፀም ስለ ዝኾነ ስለዚ ፍርዲ ናብቲ ሃገር መፅኡ 70,000 ዝኣክል ነብሳት ክጠፍእ ቀሊል ኣይኮነን ስለዚ እዚ ኡ ከብርህ ደልዩ ይብል ኣነ ካልእቲ ድማ ዳዊት ሓጢኣት ምስ ተፈለጦ ብስቡርን ቅጥቁጥን ልብሲ ናብ ኣምላኽ ክቐርብ ከሎ ኢና ንሪኦ እሞ ዋላ ምስ በደልና ዋላ ምስ ተጋገና እውን
ዝስበር ልቢ ወይ ከዓ ዝምለስ ልቢ ክልወና ከም ዝግባእ ድማ ኣብዚ ከብርሃሎም ዝደለየ ይመስለኒ ምበልኩ በኣር ካብዚ እንታይ ንምሃር ናብ ዝብል ክንከይድ ኢና። ሻመይታይ ትምሃር ካብዚ እንታይ ንምሃር ኣብ ዝብል ሓሳብ ወስድ ካብዚ ዳዊት ሲ ከመይ ዝኣመሰለ ብመገዲ ኣምላኽ እናተኸስኮሰ መንገዲ ኣቃኒዑ ናብቲ እግዚኣብሄር ዝረኣየሉ ናይ ንግስነት ቦታ ዝደየበ ሰብ እዩ። ብዙሕ ብድሆታት ናይ ህወት ሓሊፉ እዩ። ከም ሰብ እኳን ሰብ ስለ ዝኾነ ኣብ ዘመን ሂወቱ ጌጋታት እውን ኮፈፂሙ ዝፈልጥ እንትኾነ ግን ቀልጢፉ ካብቲ ዝገበሮ ሓጢኣት ዝምለስ ዓይነት ሰብ እውን እዩ። ኣብዞም ከምኡ ኮይና ንሪኦ ኮይኑ ግን ኣብዛ እዋን እዚኣ ግን ዳዊት ካብቲ ዝውከሎ ዝነበረ ኣምላኽ ናብ ጎልያድ ናብቲ ኣዝዩ ገዚፍን ሓያልን ሰብኣይ ክኸይድ ከሎ ዝተኣመኖ ኣምላኽ ሎሚ ግን ካብኡ ብገለ ምክንያት ውርድ ኢሉስ ኣብ ብዙሕ ሰራዊት ገፁ ልቡ ከቐምጥ ከሎ ሞኒ ነዚ ዳዊት ሓሪርካ ሳይትሓስብ ኒኻ ማለት እዩ። ኣብ ከምኡ ኩነታት ክወርድ ከሎ ንሪኦና እዚ መራሒ እዚ ብሉፅ መራሒ እዚ እዚኣ ከዓኒ ዳዊት በዕሉ እንታይ ኢልዋ ኣሎ እዚ ብምግባሬ ዓሺ እየ ኣነ ኢሉ። ስለዚ ናይ ዓሻ መራሒ ኮይኑ ክዕሺ ከሎ ብጣዕሚ ትመዘዙ ከቢድ እዩ። በዚ ምክንያትና ከዓኒ ዕሽነት ዘምፅኦ መዘዝ ኢልና ዘለና ማለት እዩ። ምናልባሽ እቲ ድሕረ ባይታ ከምዚ ዓንቶይ እውን ዕባቴ ክትንፍዎ ፀንሑ እቲ ህዝቢ ብገለ መገዲ ወይ ናብ ጣዖታም ልኮ ብምካዲ ወይ ብገለ ካብቲ ንእግዚኣብሔር ዝቆጥዖ ነገራት ገለ እግዚኣብሔር ኣብ ግህቦ ነይሩ ክኾን ይኽእል እዩ። ምክንያቱ ኩራ እግዚኣብሔር ኣብ እስራኤል ነደደብለና ድሓር ግን ልቢ ዳዊት ካብ ፍቓድ ኣምላኽ ወፂኡ ካልእ ነገር ናይ ሰብ ፍቓድ ናብ ምትግባር ገፁ ክኸይድ ከሎ ኢና ንሪኦ። ኣብቲ ቀዳማይ ዜና መዋል ምዕራፍ 21 እንታይ ይብለና እዩ ኣብኡ ሰይጣን ዳዊት ከም ዝነቕነቆ ይነግረና ወይ ድማ ንእስራኤል ክቆፅረ ኢሉ ከም ዘለዓዓሎ ይነግረና ማለት እዩ። ኣብዚ ከዓኒ ኣብዚ ሒዝናዮ ዘለና 24 ጥቕሲ ሓደ ከዓኒ ኩራ እግዚኣብሔር ኣብቲ ህዝቢ ነዲዱ ስለ ዝነበረ ሲ ንዳዊት ካ ኪድ ንእስራኤል ቁፅሮ ኢሉ ነቕኒቕዎ ኣብለና ኣብዚ እግዚኣብሔር ከም ዝነቕነቆ ዓይነት የስምዕ ግን ኣምላኽ ሲ ብሰንክቲ ኣብ ልዕሊኦም ኮሪዎ ዝነበረ ኩራ እሕሊፉ ነቲ ናይ ሰይጣን ሕሽኽታ ንዳዊት እሕሊፉ ከም ዝሃቦ ዓይነት ኢኻ ትወስድ ኮይኑ ዝርዳእነንዓይ ማለት እዩ። በዚ ኮይኑ በቲ ግን ሰብ እዚ ናብዚ ናይ ዕሽነት ሓሳብ ክኸይድ ምስ ጀመረ እቲ ጀነራል ናይታ ሃገር ዝነበረ እዩ ኣብ እግዚኣብሔር ንእስራኤል 100 ሰዓ ካብ ዘለዎ የብዛሓየ ኢልዎ ስለምንታይ ክቁፅር ተደልዩ እቲ ህዝቢ ኢሉ ሲ ንንጉስ ክመልሶ ፈቲን እዩ። ግን ዳዊት ኣይተመለሰን ቃል ኣምላኽ ክነገረና ከሎ እንታይ ይብለና እቲ ዘረባ ናይ ንጉስ ድማ ሲ ንዮኣብ ኣዝዩ በርቱዕ ኪድ ዝብለካ ግበር በቃ ሕጂ ዋላ ነቲ ጌጉኡ ሲ ክሪኦ ኣይከኣለን ዳዊት ዋላ ክሪኦ እንዳፈተነስ ክሪኦ ኣይከኣለ ምናልባሽ ኣምላኽ ዝመደቦ ነገር ኣብቲ ህዝቢ ብመቕፅዓት ገይሩ ክመልሶ ዝደለየ ነገር ነይሩ ክኸውን ይኽእል ማለት እዩ። ተቆፂሩ ሰራዊት ካብ ክልቲኡ ካብ እስራኤል ብምሉእ ምስ ተቆፀረ ክልተ ነገር ኣይቆፀረ መፂቲ ጀነራል ከባቢ 1.8 ዝኾን ሚልዮን ካብ ልዕዲ 20 ዓመት ሴፍ ክመዝዝ ዝኽእል ኣብ ኩናት ክዋጋእ ዝኽእል መንእሰይ ከም ዘሎ ተፈሊጡ ማለት እዩ። ልክዕ እዚ ምስ ገበረ በቃ ኣምላኽ እንታይ ገይሩ ማለት እዩ እቲ ኣብ ልዕሊ እቲ ዳዊትን መንግስቱን እቲ ህዝብን ዝመደቦ መቕፅዓት ክዛረብ ከሎ የርእየና ነቲ ነቢ ሰዲድሉ ማለት እዩ። ሰዲድሉ ሰለስተ ነገር ሕረ ኢልዎ ምክንያቱ ዝገበርካዮ ነገር ኣብ ቅድመይ ቁኑዕ ኣይኮነን ኢልዎ ዳዊት ብቐጥታ ተረድኡ ወዩ ሽዑኡ ዝገበርኮ ዕሽነት እየ ገይረ ስለዚ ምሕረት ገበረለ ኢሉ ወይ ንኣምላኽ ግን ሰለስተ ነገር ኣንቢሩሉ ማለት ወይ ሰለስተ ወርሒ ካብ ቅድሚ ፀላእትካ ክትሃድም ወይ ሰለስተ መዓልቲ ኣብ ሃገር ሴፍ ኣምላኽ ክምዘዝ ወይ ድማኒ ሰለስተ ዓመት ጢሜት ክኸውን ካብዘን ሰለስተ እየን ሕረ ኢልዎ። ድሓር ዳዊት ግን ብጣዕሚ ምሻሉ ናይ እግዚኣብሔር ምሕረት ዝርድኦ ሰብ ስለ ዝኾነ እንታይ ኢሉ ካብ ኣብ ኢድ ሰብሲ ኣብ ኢድ ኣምላኽ ምውዳቕ ሓይሽ እዩ። ስለዚ ከም ሰባት ዋላ ጌጋ ውሳኔ ምስ ወሰና ናብ ኣምላኽ ናይ ምምላስ ነገር ግን ካባና ኣይርሓቅ ክብል እየ ደልየ ደሎ ካ ማለት እዩ ናብ ኣምላኽ ምምላስ ኣብ ኢድ ኣምላኽ ምምላስ ኣብኡ ምሕረት ኣሎ እግዚኣብሔር መሓሪ እዩ። ድሓር ኣብቲ ህዝቢ ቁጣዓ ውሪድ እዩ 70,000 ሰብ ዝኣክል ሞይቱ ይቀልል ኣይኮነን ዳዊት ቅድሚ እግዚኣብሔር ይንሳሕ ነይሩ ኢትካሲ ናባይን ናብ ቤት ኣቦይን እንዶትኹን እቲ ህዝቢ እንታይ ገበረ ኣነ እንደ ዝተጋግ ኮይሉ ግን ከም መራሒ ኮይኑ ዝፈፀሞ ገበን እቲ ህዝቢ ክህሰ ከሎ ንርኢ እዚ ከዓ ነቶም ኣብ ዝተፈላለየ ናይ መሪሕነት ፅፍሒ ዘለና ዓብ ዝኾነ መልእኽቲ ኣለዎ ማለት ንሕና ብንገብሮ ዕሽነት እቲ መዘዙ ከቢድ ክኸውን ይኽእል እዩ እቲ ምስኪን ዝኾነ ህዝቢ ከዓ ክውፃዕ ይኽእል እዩ ማለት እዩ። ድሓር ግን እግዚኣብሄር ንዳዊት ተመሊስዎ እዩ ኣምላኽ ድማ ነቲ ሃገር ከም ተለመና ነገረና ዳዊት ድማ ኣገባቢ ሓልዩ መስዋእቲ ብምግባር ነቲ ዝነበረ ቁጣዓ ኣምላኽ ከምዝዛሪ ከምዝገበረ ንምሃር እሞ ወላ እንተ ዓሸና ካብ ዕሽነትና ክንምለስ ግን ዓይኒ ደንጉ እግዚኣብሄር መሓሪ እዩ ክብለኒ። ኣሜን ኣሜን። ተባረኽ ሻምሓወይ። ዋላ ተዓሸና ካብ ዕሽንና ተዳኣ ተመሊስና እግዚኣብሄር ክምለሰና ክእል እዮ ወይ ተባረኽካ ፓስተረይ እንታይ ትውስኸሉ? ሕራይ ፅቡቅ ዝኾነ ሓሳብ እዩ ክበና ፀኒሑ ኣወይሻም ሰይጣን ኣብ ልዕሊ እስራኤል ተንስአ እሞ ይብለና ንዳዊት ከዓ ንእስራኤል ክቆፅሮ ኣለዓኣሎ ሕጂ ሓደሓደ ግዜ ካብ መን ንሰም መን እዩ ዝድርኸና ዘሎ ናይ መን ኣጀንዳ ኢና ነሳሲ ዘለና እንድሕር ዘይተረዳእና ኣብ ዘይተደለየ ውድቀት ንወድቕ ኢና ንኣቱ ኢና ማለት እዩ።
እዚ ናይ ዳዊት ቀንዲ ጸገም ንሳያ ነይራ ዮኣብ እኮ ኢልዎ እዩ ዋላ ኣትሪሩ እዩ ተዛሪቦ ዮኣብ ዮኣብ ድማ እግዚኣብሔር ስበቃ ካብ ዘለዎስ ሚት ሻሕ ሚት ግዜ ይወስ እኮ ነዚ ህዝቢ እዚ ንምንታይ ኢኻ ክትቆፅሩ ንምንታይ እዩ ተደልዩ እዚ እንታይ እዩ ተሓቐና እንታይ እዩ ኣተና ኣብ ውሽጢኻ ዘሎ ነገርስ እንታይ እዩ ፈቲሽካዮ ዲኻ እዩ ዝብሎ ዘሎ ኣብዚኣ ዳዊት ደው ኢሉ ርእሱ ክርኢ ይግብኦ ነይሩ ብጣዕሚ ዝገርም ግን ከምደ ኣመሉ ቅድሚ ሕጂ ሲ ከምኡ ዓይነት ሰብ ኣይነበረን ግን ድርኺት ስለ ዘሎ ናይ ፀላኢ ድርኺት ናይ ኣምላኽ ቆጣዓ ስለ ዘሎ ናይ ኣምላኽ ብርሃን ክረክብ ኣይከኣለን ቀፂሉ ኣብኣ ኸማን ጥራይ እንታይ እዩ ተልል ጥራይ ደይኮነ ሲ ስለምንታይ ከ ንእስራኤል ምኽንያት ንበደል ዝኸውን ኢሉ ወይ ትምቕፃር ሲ ንእስራኤል በደል ምኽንያት ከም ዝኸውን ዮኣብ ነጊር ወይ ትዝገርም እዞም ደቂ ፅርያ ሲ ብጣዕሚ እዮም ንዳዊት ዝሒልዎ ነሩ ድክሒልዎ ከለዉ ኸማን ብእወንታዊ መንገዲ ይኮነ ነይሩ ብዙሕ ግዜ ናብ ዘይተደለየ ኣንፈት እዮም ኣብዚ ግን ትኽክል ቦትኡ ሒዙ እዩ ክመልሶ ፈቲኑ ማለት ግን ኣይሰምዐን ትዝገርም ግን ዳዊት እዚ ኩሉ ዘረባ ፅሒሱ ኸይዱ ኣቢሉ ሲ ልክዕ ምስ ቆፀሮ ልቦቕዖ ብለና ተረዲእዎ ሽዑ ጎል ኣትየ በቃ ኣብ ዘይወፀላ ፀገም ከም ዝኣተወ ተረዲእዎ ብድሕሪኡ ዝቐፀለ ፅቡቕ ነገር ንሪኢሉ ኢና ከምዚ ወይሻን ክብሎ ዝፀንሐ ማለት እዩ ብዙሕ ፅቡቕ ነገር ርኢና ኣሉ ኣለና ምክንያቱ ጥቓል ንጉስ ኣዝዩ ስለዝሓየሎ እምበር ኣብ ዝከኣሎ ፈቲኑ ካብኡ ግን ክልስልስ ከሎ ፍላይቲ ኣይ መፂኡ ክዛረበ ከሎ ኣብ ቅድሚኡ ልቡ ከትሕት ከሎ ምውዳቕ ምውዳቕ ሲ ኣብ ኢድ ኣምላኽ ደኣ ንወድቕ እምበር ኣብ ኢድ ሰባት ኣይወድቕን እዩ ክብል ከሎ ዝገርም ዓቐኑ ሰራዊቱ ሓይሉ ክግምግም እኳ እዩ ገይሩ ሓይሊ ከም ዘለዎ ከዓ ፈሊጡ ኣሎ ዳዊት ከዓ ንዚ ኣብ ኩናሲ ኣዝዩ ምኩር ኣዝዩ ፍሉጥ ንጎልያድ ከማን መወንጭፍ ገይሩ ዝዘረረ ሰብኣይ ኣብዝኣተዎ ዘበለ ኩሉ ከ ኣምላኽ ዲል ዝሃቦ ኣምላኽ ዓወት ዝሃቦ ሰብኣይ እዩ ሕጂ ግን ሓንቲ ነገር ተረድዩ እግዚኣብሄር ምስኡ እንድሕደየለ ኮይኑ ዋላ ብዙሕ ሰራዊት ይሃልዎ ዋላ ብዙሕ ጥበብ ብዙሕ ተመክሮ ይሃልዎ ምንም ክገብር ከምዘይክእል ፈሊጡ እምበር ነየነይቲ መረፀ ኮይኑ ስማዕኒ ነተን ሰለስተ ወርሒ ደድሕሪኻ ፀላእኻ ክሳጎኻ ዝብ ፀላኢ ስዳሓን ገጥመሉ ክእል እየ ምበለ ከምዓሙ ኖ ኢሉ ሕጂ ግን ንሱ ምሕረቱ ዓብዩ ርሕሩሕ እዩ ደንጋፂ እሞ ኣብ ኢድ እግዚኣብሄር ምውዳቕ ይሕሽ እኒኢሉ ናይ እግዚኣብሄር ነገር ክመርፅ ከሎ ብኢድካ ወድቕ ክብል ከሎ ንሪኦ ማለት እዩ እግዚኣብሄር ከዓኒ እዛ ዓይነት ልቢ ናይ ምምላስ ልቢ ክርኢ ከሎ ይድንግፅ እዩ መፍትሒ ከዓ መንገዲ ሂቦ ማለት እዩ ወዳቱ መዓት እንዳኸደ እንዳኸደ ክሳብ ኢየሩሳሌም በፂሑ ማለት እዩ እቲ መልኣኽ እግዚኣብሄር ሰይፉ ሰሊሑ መሊሑ ምስ ረኣዮ ኣብ ኢየሩሳሌም ኣብኣ ምስ በፅሒ ሽዑ ሓደ ነገር ጸሊማ እግዚኣብሄር እዝገብሮ ዘለኹ ዝበደል ዝስኣነ ደይኮንኩን ዘን ዝገበረ እንታይ ዝገበረ ኣባጊዕን እዚአን ፅቕለን ዝሕረዳ ዘሎ ኣነ እየ ዝበደልኩ ኣነ እየ ዝኣበስኩ ስለዚ ኣብ ርእሰይን ኣብ ቤት ኣቦይን ይኹን ኢሉ ነቲ ኣበሳ ናብ ርእሱ ከምፅ ከሎ ክናሳሕኩ ናብ ኣምላኽ ክምለስ ከሎ ኢና ንሪኦ ሓላፍነት ክወስድ ከሎ እግዚኣብሄር ሓላፍነት ክንወስድ ከና መፍትሒ ካየርየና ሽዑ መፍትሒ ሂቦ እግዚኣብሄር መስዋእቲ ክስውቕ ከም ዘለዎ ክነግሮ ከሎ ንርኢ ድሕሪኡ ዘረኣዮ ልቢ ብጣዕሚ ደስ ዝብል እዩ ካብ ኣብ ዓውዲ ኣራውና እቲ መስዋእቲ ክስውቅ ክደሊ ከሎ በገባብ ማለት እዩ ከይዱ ንጉስ ኮይኑ ብትዕቢት ወይ ከላይ ብልዕልና ከይዲ ክእል ነሩ ግን ትሕት ኢሉ ሽጠለኢልዎ ሱ ከዓ ሸጠልካ ኣይኮነን ዋላ ኣዕፃው ከቐርብ እንስሳታት ከቐርብ መስዋእቲ ዝኾነ ኢሉ እቲ ኣራውና ከዓ ብጣዕሚ ደስ ዝብለካ ፅቡቅ ዝኾነ ልቢ ነይርዎ ግን ኣነ ንኣምላኸይ ሲ ብዘይ ዋጋ ኣይስዋኣሉ ኣምላኸይ ክስዋኣሉ ንድሕር ዳ ኮይነ ዋጋ ከፊለ የ ዝስዋኣሉ ስለዚ ብዋጋ ደኣ ሽጠለኢልዎ ብዋጋ ክሸጠሉ ከሎ ንርኢ በቲ ዝመዘነሉ ዋጋ ከዓ ብኡ ገዚኡ መስዋእቲ ከቕርብ ከሎ ነቲ መዓት ከዓ ብኡ ክዛር ከሎ እግዚኣብሄር ክዕረቆ ከሎ ንርኢ ማለት ስለዚ ልብና ናብ እግዚኣብሄር ቀልጢፍና ክንምለስ ኣዝዩ ኣገዳሲ እዩ ዝገርም ቤት ኤሊ እግዚኣብሄር እኮ እንታይ ኢልዎም ነሩ ዝክር እንዳሕዳ ኮይና ብመስዋእቲ ሕዱድ መስዋእቲ ኣይዕረቕን ኢልዎ ነይሩ ምክንያቱ ናይ ኤሊ ኣበሳ ብ ልዕሊ ኣበሳ እዩ እሱ ኣምላኽ ድለየቱ ይግበር እንዳበለ ዝላገፅ ዓይነት ሰብኣይ ነይሩ እዚ ግን ናይ ኣምላኽ ነገር ምስ ተረድኦ ዝምለስ ስለ ዝነበረ ኣምላኽ መስገን ኣብኡ መስዋእቲ ገይሩ ኣምላኽ ክዕረቆ ከሎ ንርኢ ማለት እዩ ብዙሕ ነገር ካብኡ ክንምሃር ንኽእልና ወይ ተባርኽኩም ተባርኽ ፓስተር ሓወይ ብጣዕሚ ፅቡቅ ጌርካ ብርሂካዮ ናይ መን ኣጀንዳ ነሳሲ ምፍላጥ ኣዝዩ ኣገዳሲ እዩ እምበር ኣነ ድማ ብትሕዋተይ ዝበል እውን እሽተይ ክውስኽ ተደኣ ኮይነ ናይ ውሽጢ ልቢ ንሃቐነ ወይ ንልምዓት ወይ ከዓ ንዓብዪ ውድቀት ክኸውን ንኽእል እዩ ስለዚ ንሃቐናና ንጠንቀቐሉ ክብል ደሊ ካልእ ድማ ዋላ እኳ ኣብ ኢድ ህያው ኣምላኽ ምውዳቕ ዘሰካሕ ተኾነ ዳዊት ግን ካብ ኣብ ኢድ ፀላእቱ ሲ ኣብ ኢድ ኣምላኸ ኢዳ በለት ስለዚ ኣብ ኢድ ኣምላኽና ምዃን እውን ኣዝዩ ደጋፍን ሓጋዝን እዩ ዋላ ተበደልና እውን እግዚኣብሄር ጉዳይ ምስ ርእሱ እኳ ተኾነ ግን ከምቲ ሓራምዝ እንተተባኣሱ ሲ ሳዕሪ ጉዳእ ዝብል ወለድና ክምስሉ ከለዉ ኣብዚ ከዓ እቲ ህዝቢ ክጉዳእ ከሎ ኢና ንርኢ እሞ ንሕና ክንድል ከለና ከም መራሕቲ ወይ ድማ ከም ኣገልገልቲ እቲ መጉዳእትስ ኣብቲ ህዝቢ ክኸውን ከምዝኽእል ፈሊጥና ክንጥንቀቕ ከዓ ይግባኣና ክኣበል ካልእ ድማ እቲ መዓት ክዛሪ ናይ ልቢ ግዝረትን ሓቀኛ መስዋእትነት እዩ ዘድሊ ዳዊት ብሓቂ ኣብ ምድሪ ራዕ ዝበለ ኮይኑ ይስማዓኒ ቅድሚ ኣምላኽ ክቐርብ ከሎ ኣነን ቤት ኣቦይኒ ኢና በዲልና ዝጥፍኣት ንዓና ይኹን ኢሉ ምስ ቀረበይ እዚ ንልቢ ኣምላኽ
ተንኪፍዎ ስለዚ ከምዚ ዓይነት ኣቀራርባውን ኣብ ቅድሚ ኣምላኽ ተዳ ቀሪብና እግዚኣብሔር እቲ መስዋእትና ወይ ድማኒ እቲ ነቕርቦ ዓይነት ፀሎት እቲ ነቕርቦ ዓይነት መስዋእቲ ከም ጥዑም መስዋእቲ ጨና ኣብ ቅድሚኡ ክቐርብ ከም ዝኽእል ድማ ክምሃር ኣርፊደ ዳዊት ብነፃ ዘይኮነስኒ ክቡር ዋጋ ዘኽፍሎ መስዋእቲ ክቐርብ ከኣኒ ልቡ ዳል እዩ ሓደሓደ ግዜ ከነቕርብ ኮልና ኣብ ቅድሚ እግዚኣብሔር ሓንካሳት ዕውራት ቆራፃት ቆምታት ከነምፅእ እንደሊ ሞ እግዚኣብሔር ከዓ ነዚ ይፍንፍኖ ሕጂ ግን ዳዊት እንታይ ኢሉ ኣነ ክቡር ዋጋ ዘኽፍለኒ እየ ክህብ ዝደሊ ኢሉ ድማ በዚ ከምዚ ከኣኒ ክቐርብ ከሎ ሞ ትመዓት ክዛሪ ከሎ ንርኢ ስለዚ መዓትና ክዛሪ ኣብ ቅድሚ እግዚኣብሔር ሲ እንታይ ዓይነት መስዋእቲ ነቐርብ ድማ እዚ ንኣምላኽ ዘስምሮ መስዋእቲ ንኣምላኽ ባህ ዘብሎ መስዋእቲ ከነቐርብ ከም ዝግባኣና ድማኒ ክምሃር ኣርፊደይ ካልእውን ነረናኒ ምስ ግዜ ግን ክኸይድ ብዝኸ ክለኒዩ ናይ መወዳእታ እንታይ ነመሓላልፍ ትብል ክንከይድ ኢና ፓስተረይ እንታይ መመሓላለፍካ ኣራይ ታ እንታይ ነመሓላልፍ ትብል ሓሳብ ትውክልትና ኣብ ምንታይ ኢና ንገብር ዘለና ኢለ ካሓትት ምፈተኹ መፅሓፍ ቅዱስ ክነግረና ከሎ ኣብ ኤርምያስ 17 ኣብ ሰብ ዝውከል ቅልፅሙ ከዓ ኣብ ስጋ ዝገብር ርጉም ይኹን ኢልዎ ኣሎ ብልቡ ከዓ ካብ እግዚኣብሔር ዝርሕቕ ኢልዎ ኣሎ ዝገርም ትውክልትና ኣብ ስጋ ክንገብር ከለና ሲ ኣብቲ ተሰይሩ ዝወግኣና ሻምብቆ ምግባርና ጥራይ ኣይኮነን ግን በንፃሩ ከዓ ካብ እግዚኣብሔር ከዓ እንዳረሓቕና ኢና ንኸይድ ካብ እግዚኣብሔር እንዳተፈለና ኢና ንኸይድ ናይ ኣምላኽ ሓሳብ ንዓና እንታይ ይኮነና ስውር ይኮነና ኣምላኽ ዋላ ክትዛረበና ተደለየ ዘይንሰምዖ ዓይነት ሰባት ንኸውኢና ስለዚ ኣብ ምንታይ ንውከል ዳዊት እዚኣ ዛኩላ መዘዝ ዘምፃ ካብ ኣብ እግዚኣብሔር ኣብ ሰራዊት ኣብ ናቱ ዓቕሚ ኣብ ናቱ ብቕዓት ክውከል ፈቲኑ ከም ሳዕበይ ንኻ ብዙሕ መከራ መፂዎ እሞ ስለዚ ከም ህዝቢ ኣምላኽ ከም መራሕቲ ትውክልትና በይኑ እግዚኣብሄር ሓበና በይኑ እግዚኣብሄር ንሱ ናይ ዘለኣለም መንበሪና ኢልና ኣብኡ እንውከል ሰባት ክንከውን እዛ መፀዋዕታ እዚኣ ክቐርብ ይደሊ ማለት እዩ ኣሜን ትውክልትና እግዚኣብሄር ይኹን ጎይታ ይባርኽካ ፓስተር ሓወይ ሻመይ እንታይ ትውስኸሉ ኣነ ከዓ እቲ እንታይ ነመሓልፍ ዝብል ሓሳብ ኣብ ርእዛ ትበሃል ፀናሐ ሓሳብ ናይ ትውክልቲ እንታይ ክውስኽ ይደሊ ካብቲ ናይ ዕሽነት ውሳኔ ናይ ዕሽነት ምርጫ ናይ ዕሽነት መንገዲ ክንምለስ ከዓ ልስሉስ ልቢ ይሃልወና ቀልጢፍና ንመለስ ዓሻ መፅሓፍ ቅዱስ ዛረክሎታ ይብል ዓሻ ብልቦ ኣምላኽ የለን ይብል ይብለና ማለት እዩ ስለዚ ኣብኣ ነቐፅካ ክጠፍእ ትኽእል ኢኻ ግን ዝምለስ ልቢ ክህልወና ግን ሰናይ ማ ሰብ ኮይኑ ዘይጋገ ስለዘየለ ጌጋ ውሳነ ክንውስን ከለና ሲ ውፅኢቱ ምስ ተፈለጠና ምስ ተረዳእና ሲ ቀልጢፍና ንመለስ እተዘይኮነ እቲ መዘዙ ከቢድ ክኸውን ከም ዝኽእል ካብዚ ንርኢ ኣለና ካልእ ከምሓልፍ ዘለ ብፍላይ ከዓኒ ኣብ ቦታ መሪሕነት ኮንካ ከም መራሒ እተወስዶ ውሳኔ እሞ ድማ ጌጋ ውሳኔ ናይ ዓሻ ውሳኔ ንብዙሕ ሰብ ክጎድእ ከም ዝኽእል ከዓ ንርኢ ኣለና ዳዊት ኳ ዳሓር ናብ ርእሱ ክመርሶ እንተደለየ ገለ ግን ግዜ ሓሊፉ ፀኒሑ ማለት ስለዚ ብዙሕ ህዝቢ ተጎዲኡ ኣብ መወዳእታት ደስ ዘብል ነገር ግን እዚኣ ክዛረብ ደሊ ማለት እዩ ኣምላኽ እንድሕር ተመሊስና ዋላ ካብ ዓብዪ ኣበሳሲ እግዚኣብሔር ታ ክገብር ከም ዝኽእል ብዓብዪ ርሕርሐ ክምለሰና ከም ዝኽእል እንድሕር ንሕና ተመሊስና እግዚኣብሔር ብፍቕሩን ብርሕርሕን ከም ዝምለሰና ኣብቲ መፅሓፍ እንድሕር ከድና ርእናዮ ነቲ ዳዊት ዘቕረቦ መስዋእት እግዚኣብሔር ካብ ሰማይ ሓዊልኡ ኹነቲ መስዋእት በሊዕዎ ና እግዚኣብሔር ተቐቢልዎ ስለዚ እግዚኣብሔር ንንስሓና ንምምላስና ይቕበሎ እዩ እሞኒ ስለዚ በዚ ነገር እዚ ከዓ ርግፀኛት ኮይና ናብ ኣምላኽ ምምላስ ክንቅልጥፍ ብኡ ከዓ ምሕረት ኣምላኽ ክንቅበል ከዛኻ ክንፈቱ ተባርኽ ሻምሓ ወይ ጥዑም ጌርካ ስኻውን ዛዚምካዮ ብሓቂ ልበይ ዝተከፈትኒሲ ካብ ዕሽነት ክንምለስሲ ዝምለስ ልቢ ይሃልወና ኢሉ ምክንያቱስ ብዙሕ ግዜ ብዕሽነት ንውስኖ ውሳነታት ኣሎ ኣምላኽ ተዘይረድእና ግን ብኡ ተቐፂልና መወዳእቱ ጥፋኣት እዩ ዝኸውን እሞ ክንምለስ እግዚኣብሄር ይርዳኣና ነድማ ብታሕዋተይ ዝበልዎ ቅርብ ክስኽ ተርኣ ኮይነ ከም በዓል ነቢይ ጋድ ዝኣመሰሉ ዘይተሓዋወሰ መልእኽቲ ወይታ ዘብፅሑ ክበዝሑልና ድማ ንጸሊ ምክንያቱ ስኒ ብዙሓት ሰባት ተፈላለየ መልእኽቲ የምፅኡ እንድዮም ግን ነቢይ ጋድ ብሓቂ ንፁር ዝኾነ መልእኽቲ ቅሪቡ እቲ ዝበሎ ከዓ ተፈፂሙ ከቢድ ክኸውን ይኽእል እዩ ወይ ከዓ ጥዑም ክኸውን ይኽእል እቲ መልእኽቲ ግን ከምኦም ዝኣመሰሉ መልእኽተኛታት ዝከሃበና ርትዒ ንነገስታት ኳ ከይተረፉ ዘምፁ ኢልና ድማ ክንፅሊ ከም ዝግባኣና የ ኣብ ልቦ ይመፅእኒ ንሕና ነቲ ንፁር መልእኽቲ ተቐቢልና ክንምርምሮን ክነተግብሮን ከለና ድማ ውፅኢታዊ ፍረ ክነፍረ ንኽእል ኢና ምክንያቱ ከዓ ምምላስ ትኾይኑ ንምለስ ምጉያይ ትኾይኑ ብኡ ንጎይ ብዙሕ ነገር ማለት ብብዙሕ ነገር ሓጊዙ ወንዲ ነቢይ ጋር ንዳዊት ልክዕ ከምኡ መታን ክኾነልና ከምኦም ዝኣመሰሉ ልቢ ዘለዎም መራሕትን ኣገልገልትን እግዚኣብሔር ክበና ካልእ እውን ነታ ናይ ተስፋ ሃገር ከጥፍእቲ መልኣኸ ኣዳው ክዝርግሕ ከሎ ጎይታ ይኣክል ኢልዎ ስብሓት ንኣምላኽ ሕጂ እውን ብምክንያት በደልና ብምክንያት ሓጢኣትና ዘሎ ዘንጠልጠለ መዓት እግዚኣብሔር ይኣክል ክብሎ እንታ ክንገብር ኣለና ማለት እዩ ከም ዳዊት ክንምለስ ጥራሕ እዩ ዘለና ዳዊት ስለተመልሰ ጥራሕ እዩ ምምላስ ረኺቡ ወይ ድማ ነቲ መልኣኽ ይኣክል ክብሎ ክኢሉ እግዚኣብሄር እሞኒ ኣነ የ በዲለ ቤታ ቦይና ንሕና ኢና ክንጠፍእ ዝግባኣና ስለዝበለ እግዚኣብሄር ከዓ ይኣክል ኢሉ ነቲ መዓት ከዛርዮ ከሎ ንርኢ ኣምላኽ መስገን ሕጂ ኸ ከቢቡና ዘሎ ናይ መዓት ደበና ክዛሪ ግደይን ግዴኻን ግደይን ግዴኽን
ግደይን ግደናን እንታዩ ኢልና ድማ ኣብዝኸኣኒ ክነስተንትን ወይ ድማ ክንሓስብ እላቦ ማለት እዩ ኣምላኽ ይርዳኣና ብሩኻተይ ምክንያቱ ከዓ ብዕሽነት እነምፆ መዘዝ ኣዝዩ ብዙሕ እዩ ከይተረዳኣና ብሸለልትነትናን ብዕሽነትናን ብዙሕ መዘዝ ክነምፅእ ስለ ንኽእል ንሕና ብዝወላዕናዩ ሓዊ ድማ ንብዙሕ ዱር ከንድር ስለ ዝኽእልሲ በዚኣ ኣዝና ክንጥንቀቕ ከም ዝግባኣና እዚኣ ሓደራ ክብል ዝደሊ እምበር ብሩኻት ሎም መዓልቲ ዝነበረና መልእኽቲ ኣብዚ ክንዛዝም ኢና እቶም ክሰምዑ ዕደ ዝረኸብኩም ጎይታ ይባርኽኩም ነቶም ክሰምዑ ዘይከኣሉ ድማ እዚ መልእኽቲ እዚ ኣመሓላልፍዎ ብምባል ንላበወኩም ኣምላኽ ተፈቐዶ ብሂወት ከዓ ተፀናሐና ዝመፅእ ዘሎ ሰሙኑን ብካልእ ኣርስቲ ክንመፀኩም ኢና ክሳዕ ሽዑ ግን ደሓንቀኒ እዩ ዘይኮነ ብጥርቀይ ወይ ውን ብግብረይ ምሕረትካዩ ደገ ኸፊት ሰማዕትና ኣገልግሎት ድምፂ ሰላም ናኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉ ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቱብን ኣብ ቮይስ ኦፍ ሰላምና @yahoo.com ትረኽቡና ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስ ዝህልወኩም ቮይስ ኦፍ ሰላምና @salamna.org ኢልኩም ስደዱልና ጸባሕ እቲ ካብዝን ካብትን ዝብል መደብ ክትከታተሉ ብኽብሪ ንዕድመኩም። ምሕረትካዩ በዚሑለይ ምሕረትካዩ በዚሑለይ ምሕረትካዩ በዚሑለይ ምሕረትካዩ
ቅዳሲ ሓበሬታ ዋና ክንሪኦ ከለና ካብ ኩሉ ግዜ ንላዕሊ ብጸሎት ገጽ ኣምላኽ ክንደልየሉ ዝግባኣና እዩ። እቲ ድለይን እሞ ክርከበልኩም እየ ዝበለና ኣምላኽ ይጸባበየና እዩ ዘሎ። መድሓኒና ኣብታ ናይ ዜሮ ሰዓት ክስቀል ንጎልጎታ ክኸይድ ተደቢሩ ኣብ ዝጽልየሉ ዝነበረ ህሞት እቶም ደቂ መዛሙርቲ ብጓሄ ረዚዞም ደቂሶም ምስ ረኸቦምሲ ሓንቲ ሰዓት ዶ ክትነቕሑ ኣይከኣልኩምን? ኣብ ፈተና ከይተኣትውስ ንቑሑን ጸልዩን እዩ ዝበሎም። ልካ ዘይምጽላይን ኣብቲ ነቓዕደው ዘይምባልን ኣብ ፈተና እዩ ዘእትወካ። ሰብነነዌ ብሓቀኛን ስቡርን ቅጥቅጥን ልቢ ምስ ጸለዩስ ናይ ሞት ፍርዲ ኣዋጅ ናብ ብሂወት ንበሩ ዝብል ብስራት እዩ ዝተቐየረሎም። ኩነታትናን ኩነታት ቀርኒ ኣፍሪቃን ካብ ነፍሲ ወከፍና ስውር ኣይኮነን። መፍትሒ ኩሉ ከዓ እግዚኣብሄር በይኒ እዩ። ደጊም ካብ ድቃስናን ምንብዕዛዝናን ንበራበር እሞ ብዘይኣፈላለይ ዓሌትን ቋንቋን ጾታን ዕድመን ብሓደ ልቢ ናብቲ ኩሉ ከኣለ ኣምላኽ ንመሃለል። ሽዑ እታ ንምድሓን ሓጻር ዘይኮነት ኢዱ ደበኺኢላ ህይወትናን ኩነታትናን ክትቅይሮ እያ። ደጊም ግዜ ከይወሰድና ዋዕል ሕደር ከይበልና ከም በዓል ዳንኤልን ነህምያን ተከኣልና ጾም ወሲኽና ካብኡ ተረፈኽ መዓልታዊ ኩሉ ኣወንዝፋ ቤልና ኣብ ቅድሚኡ ኣወውሻጠና ብምእታው ብትሕትናን ብንዛዝን ንሓንቲ ሰዓት ንንቃሐን ንጸልን። ጸሎት ሓይሊ ስለ ዘለዎ ብምሉእ ልብና ናብኡ ተመሊስና ብሕብረት ገጹ ምስ ንደሊ ብርግጽ እቲ ኣንጠልጢሉ ዘሎ መዓት ተቐንጢጡ መልሲ ጸሎትና ኣብ ሓጺር ግዜ ክንሓቁፍ ኢና እሞ ሃየ ንምንብርካኽ ንዳሎ። زيكون بطرقي ويون بقبري بحرتك عيونك خفيف